راديو إيرنا مس راديو إيرنا يخم زلكم زخبركم سمعتنا ازي سومناوي ፍጻሜታትዩ ኣብ ናይ ሰንበት ፍጻሜታት ኤርትራ ዳግማይ ኣብ ሰሜን ኢትዮጵያ ክልል ትግራይ ተወሊዑ ዘሎ ኩናት ትሳተፋላ ክትብል ኣሜሪካ ኮኒና ኣሜሪካ ብዘይካዚ ሕወሓት ኣብ ካልእ ክልላት ኢትዮጵያ መጥቃዕቲ ምኽፋቱን መንግስቲ ኢትዮጵያ ድማ ደብዳብ ነፈርቲ ምክያዱን ብተመሳሳሊ ኮኒና ኣብ ትግራይ ዝተወልዐ ኩናት ናብ ካልእ ክልላት ኢትዮጵያ ልሒሙ ዞባው ነውፅእ ከይፈጥር ተሰጊኡ ዘሎ እዋን ምምሕዳር ባይደን ንፍሉይ ወኪሉ ኣብ ቀንዲ ኣፍሪቃ ኣምባሳደር ማይክ ሃመር ናብ ኢትዮጵያ ልኢኹ ኣሎ እቲ ልኡኽ ኩናት ብህፁፅ ደው ዝብለሉ ተኽእሎታት ብዝምልከት ምስ ሰበስልጣን ሃገር ንምምይያጥ ብ2 መስከረም ናብ ኣዲስ ኣበባ ከም ዘምርሐ ወሃቢት ቃል ዋይት ሃውስ ካሪን ዣን-ፒየር ኣረጋጊጻ ጉዳይ ካብ መነባብሮኦም ዝተመዛበሉን ምብፅጻሕ ተቋሪፁ ዘሎ ረድኤትን እውን ኣካል ትዝረረብ ከም ዝኸውን ተኣሚቱ ኣብ ሰሜን ኢትዮጵያ ዳግም ተወሊዑ ዘሎ ኩናት ተወሰኽቲ ዓሰርተታት ኣሽሓት ሰባት መነባብሮኦም ራሕሪሖም ይሃድሙ ምህላዎም ዝተፈላለያ ኣህጉራውያን ትካላት ኣመልኪተን ኣብ ሊብያ ብሕማቕ ኩነታት ዝጸንሑ ዜጋታት ኤርትራ ዝርከብዎም ልዕሊ 100 ሓተት ዕቑባ ናብ ሩዋንዳ ግዒዞም ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ብ2 መስከረም ኣብ ዘውፅኦ መግለጺ ካብቶም ናብ ሩዋንዳ ግዒዞም ዘለዉ ዜጋታት ኤርትራ፣ ሱዳን፣ ሶማል፣ ኢትዮጵያን ደቡብ ሱዳንን እቶም 38 ቆልዑ እዮም እቶም ሓተት ዕቑባ ኣብ ሩዋንዳ ጊዜያዊ ምጽንሒ ማእከል ጋሾራ ዘድልይ መሰረታዊ ነገራት እናተቐረበሎም ናብ ሳልሰይቲ ሃገር ናይ ምጥያስ መስርሕ ክጽበዩ እዮም UNHCR ኣቐዲሙ ካብ ሊብያ ናብ ሩዋንዳ ዘግዓዞም መብዛሕትኦም ዜጋታት ኤርትራ ዝኾኑ ኣሳት 400 ሓተት ዕቑባ በብእዋኑ ናብ ሃገራት ኤውሮጳ ከም ዝተጠየሱ ጸብጻብቲ ኣህጉራዊ ትካል ይሕብር መንግስቲ ኢትዮጵያ ካብ ትካላት ፋይናንስ ውሽጢ ሃገር ዝተለቅሖ ውህሉል ዕዳ ኣብዚ ዓመት እዚ 1 ትሪልዮንን 530 ቢልዮንን ብር ከም ዝበጽሐ ሚኒስትሪ ገንዘብ ሃገር ኣብ ዘውፅኦ ጸብጻብ ገሊጹ ኣብ ዝሓለፈ ዓመት ዘቤታዊ ውህሉል ዕዳ መንግስቲ ኢትዮጵያ 1 ትሪልዮንን 176 ቢልዮንን ብር መንባሩ ዘመልከተ ጸብጻብ ኣብዚ ዓመት እዚ ብ354 ቢልዮን ብር መዝያዱ ኣነጺሩ ውህሉል ዘቤታዊ ዕዳ ኢትዮጵያ ኣብ ሓደ ዓመት ጥራይ ብኽንድኡ ብዝሒ ዝነሃረሉ ምኽንያት ኩናትን ምስኡ ተተሓሒዙ ዝሰዓበ ቁጠባዊ ቅልውላውን ከም ምስራዝ ካብ ኣጎዋ ዝኣመሰለ እገዳን ዝቕባበን ምዃኑ ተንተንቲ ቁጠባ ይእምቱ ኢትዮጵያ ናይ ወፃኢ ይኹን ዘቤታዊ ብሓፈሻ ዝተለቅሓቶ ውህሉል ዕዳ 57.3 ቢልዮን ዶላር በፂሑሎ ካብዚ እቲ ኣሳት ፍርቂ ናይ ወፃኢ ዕዳ እዩ በዘለዋ ውህሉል ዕዳ ምስ ቀዳሞት ሃገራት እትስራዕ ኢትዮጵያ ኣብ ዝሓለፈ 10 ዓመታት ቁጠባዊ ዕቤት ከተርኢ ጀሚራ መንባራ ጸብጻብ ባንኪ ዓለም ይሕብር ኣብ ዝሓለፈ 5 ዓመታት ዝተረኣየ ህዝባዊ ተቃውሞን ድሒሩ ዝተወልዐ ኩናትን ኣብ ትካላትን ወፍርን ገዚፍ ዕንወት ስለ ዘውረደ እታ ሃገር ነተወሳኺ ዕዳን ቁጠባዊ ውድቀትን ተቓሊዓ ከም እትርከብ እቶም ተንተንቲ የጠንቅቑ ምስ ሬድዮ ኤርና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ኣብ ኤርትራ ኣብ ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2021-2022 ካብ ዝተሳተፉ ተምሃሮ ብማእከላይ ገምጋም 50.4 ሚእታዊ ጥራይ ከም ዝሓለፉ ንመግለፂ ሚኒስትሪ ትምህርቲ ብምጥቃስ ኣገልግሎት ዜና ኤርትራ ሓቢሩ በመሰረት ብ31 ነሓሰ ዝተዋህበ መግለፂ ኣብዚ ዝተጠቕሰ ዓመተ ትምህርቲ ካብ 54578 ተፈተንቲ እቶም 27507 ክሓልፉን ከለዉ እቶም ኣስታት ፍርቆም ድማ ተሪፎም ብዝርዝር ክረአን ከሎ ድማ ኣብ ስደት ኣብ ሱዳንን ስዑድ ዓረብን ዝርከባ ኣብያተ ትምህርቲ ማሕበረኮም ኤርትራ ዝበዝሑ ተምሃሮን ክሓልፉን ከለዉ ኣብ ውሽጢ ኤርትራ ብፍላይ ካብ ዞባ ማእከል ወፃኢ ግና እቶም ዝበዝሖም ተሪፎም
عن سبا 46.6 مئويت دوب 48.3 مئويت قاش باركا 39.9 مئويت سميناو قيح بحري 25.5 مئويت دوباوي قيح بحري 5.4 مئويت رايك حلفون كلو أبزوبا مأكل 7.1 مئويت سعودية 71.7 مئويت حالتات مكلخال 72 مئويت سودان 100 مئويت كم زحلفة اتمقلتي بزرزر ينهتصر إذا دما أبزوباتاتن أبسدت زركبا أبيات تمرتي محبركماتن زلو جزيف فللي زنتصريو أب إرترا أبزح حلف 10 عامات سرعة تمرتي أب تاريخ تهاجر ترى بزيف الدرجة بايتها زبيتو تمهرون وتدرنا سدتن تقالعهم يركبو منجست إرترا أسمرا يونيفرسيتي بمعصاو باسم كوليجات زقمان حوصو تهدراو مع عسكرات زخونات تكالات تمرتكوان تلوؤو أدمع عنتن تسفا تمهرو زقرت أموخانو يفلات እቲ መንግስቲ ኣብ ትሕቲኡ ንዝመሓደር ስርዓተ ትምህርቲ ተዳኺሙ ካብ ዝሓለፈ ዓመታት ሒዙ ብብሕቲ ንዝእለያን ብተዛማዲ ኣድማዕ መስርሕ ምምሃርን ምስትምሃርን ከካይዳ ዝጸንሓን ትካላት ይግርን ይዓጹን ምህላው ይፍለጥ ንዝበስሐ ሰሜናዊ ክፋል የመን ተቆጻጺሩ ዝርከብ ሑቲ ኣብ ሳልስቲ ዘቕርቦ ወተሃደራዊ ምርኢት ነቲ ውሕብራት ሃገራት ምስ መንግስቲ የመን ዝተበጽሐ ስምምዕ ከይጥሕዝ ዘሻቕል ምዃኑ ተገሊጹ ሑቲ ኣብ ታሪኹ ዝዓበየ ምዃኑ ዝተገልጸ ወተሃደራዊ ምርኢት ምቕራቡ ንኩናት ዝትኽትኽ ከይከውን ሕቡራት ሃገራት ኣጠንቂቑ ኣብ 2018 ኣብ ዝተበጽሐ ስምምዕ ወደባዊት ከተማ ሑዴይዳ ካብ ሓይልታት ክልቲኦም ወገናት ነጻ ኮይና ኣብ ትሕቲ ተዓዛብነት ሕቡራት ሃገራት ክትጸንሕ ዝብል እዩ እንተኾነ ሓይልታት ሑትን ብስዑድ ዓረብን ሕቡራት ኢማራትን ዝድገፍ ሰራዊት መንግስቲ የመንን ተደጋጋሚ እዋን ግጭታት ኣካይዶም እዮም ሚዛን ወተሃደራዊ ሓይሊ የመን ተቆጻጺሩ ከም ዘሎ ዝንገረሉ ሑቲ ነታ ናብ ኤርትራ ዝቐረበትን ብዕቤታ ኣብ ቀይሕ ባሕሪ ካብ ዝርከባ ወደባት የመን ኣብ ቀዳማይ ደረጃ እትስርዓን ሑዴይዳ ኣብ ትሕቲኡ ከም ዘላዩ ዘመላኽት ሑቲ ኣብ ባሕቲ መስከረም ኣብ ዘቕርቦ ወተሃደራዊ ምርኢት ብዝሕ ዘለዎ ሰራዊት ድሩዓት ገበድቲ ብረትን ሰብ ኣልቦ ወተሃደራውያን ድሮናትን ዘጠቓለለዩ እቲ ብኣንሳር ኣላህ ዝፍለጥ ብኣመንቲ ሽዓ ዝቆመ ሓይሊ ብኢራን ከም ዝድገፍ እዩ ዝንገረሉ سعودي عربن حبرات إماراتن ناي إرتران كالوت هاجراتن دقف بمركب كاب كل 2015 حيزن قبل الحوت زكايد أو جزيفو تهدرا وفري أبايتها لو تقمت سبزي مخالو ببوليتيكا وزتن مفتوحين ذات سعرا بحوت تسعيرو مجمرة كاب سنعاء تحرد مخاب عدن هادمو أب سدتا بسعودي عرب كتماريات زركب من قستيمن زاقيتنا بهاجرو كملس أي كالن لعلواي بيت فرد كينيا نتوتسيت نايتي أب 9 نحاس تخايدة بريزيدنتا مرجعة هاجر يسرز دو أي فالاب زبل لو ميسوني حموشتا مسكرم وصاني خبرليو شوعة أبال الزحاقفت لعلواي بيت فرد كينيا نتأكر خارقوين زولو تسيت مرجعة نسالست زقات سألا من مخارن مزنعتن دحر مكياديو لومي وصاني خبرلو تتبيت تغيرو زولو 5.5 مئويت ናይ ድምፂ ድጋፍ ብምርካብ መበል 5 ፕሬዚደንት ኬንያ ኮይኑ ብጸቢብ ዝተዓወተ ምክትል ፕሬዚደንት ነበር ዊልያም ሩቶ ምድንጋራት ከም ዝፈጸመዩ ብተወዳዳሪኡ ራይላ ኦዲንጋ ክስ ቀሪቡሉ ዘሎ ዘይበርሀ ነገር ከም ዘሎ ዝጠቕሱ 4 ካብ 7 ኣባላት ቦርድ ምርጫ ኣብቲ ውፅኢት ዕቀበታት ከም ዘለዎም ኣቐዲሞም ክመልክቱ ጸኒሖም እዮም ላዕለዋይ ቤት ፍርዲ ኬንያ ንውፅኢት ምርጫ ክስርዝ እንተኽኢሉ ፍርዳዊ ኣካል ከም ምትእታው ፍጻመ ኣካል መንግስቲ ነፃ ምዃኑ ዘመስክረሉ ፍሉይ ኣጋጣሚ ኮይኑ ክምዝገብ ይኽብሉ ዝተፈላለዩ ውሃብ ትርኢቶ ይገልጹ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ሰራዊት ኤርትራ ኣብ ዞባ ደቡብ ከባቢ ሰገነይቲ ኣብ ኣኽሩራ ብትርከብ ካቶሊካዊት ቤተ ክርስቲያን መድሃኒ ዓለም ዝፈጸሞ ጃምላዊ ግፋ መዘምራንን ካልኦት መንእስያትን ኣብ ዳያስፖራ ቁጥዕ ፈጢሩ ሰራዊት ነታ ቤተ ክርስቲያን ብምኽባብ ኣብ ውሽጣ ንዝነበሩ መንእስያትን መዘምራን ምሰልባሳቶምን ገፊፉ እናወሰዶም ዘርኢ ኣሳል ኣብ ሳልስት እዚ ኣብ ማሕበራዊ ሚድያ ድሕሪ ምዝርግሑ ኣብ ወጻኢ ኣብ መንጎ ዝነብሩ ኤርትራውያን ዝዓበየ መዛረቢ ኣርእስቲ ኮይኑሎ እዚ ኣብ ኣኽሩር ኣብ ትርከብ ቤተ ክርስቲያን ዝተፈጸመ ጃምላዊ ግፋ መቐጸልታ ናይቲ ሰራዊት ኤርትራ ኣብዚ ዝሓለፈ 2 ወርሕ ኣብ ገጠራት ዞባ ደቡብ ዘካይዶ ዘሎ ጽዑቕ ግፋታትን ማእሰርቲ ሃልዋት ደቆም ክሕብሩ ዘይከኣሉ ወለድን እዩ ኣብዚ ዝሓለፈ 10 ዓመታት ኣብ ኤርትራ ግፋ ንቡር ተርእዮ ኮይኑ ሰራዊት ኣብያተ ክርስቲያንን መሳጊድን ውሻጠን እናደፈረ ከም ዝፍትሽ ዝፍለጥ እዩ እንተኾነ ኣብ ኤርትራ ምስ ዘሎ ፍርሕን ራዕድን ነቲ ፍጻሜ በሳእል ብምስናድ ናብ ህዝቢ ክባጻሕ ኣይጸንሐን ሰበስልጣን ሱዳን ምስ ኤርትራን ኢትዮጵያን ኣብ ዘዳውብ ከባቢታት ሓምዳይት ዝርከባ ትካላት ግብረ ሰናይ ጠቕሊለን ክወጻ ከም ፀውዑ ሱዳን ትሪቢዩን ሓቢሩ እቶም ሰበስልጣን ንፃውዒ ዘቕርቡ ዘለው ኣብ ሰሜን ኢትዮጵያ ምዕራብ ክልል ትግራይ ዝካየድ ዘሎ ኩናት ናብቲ ከባቢ ከይልሕም ተሰጊኢሉ ኣብ ዘሎ እዋን እዩ
ሓምዳይት ምስ ኤርትራን ኢትዮጵያን ዘዋስን ማእከል መቐበሊ ስደተኛታት ዝርከበሉ ከባቢ ሱዳን እዩ ኣቀዲሙ ኣብ ዝተወልዐ ኩናት ካብ ምዕራብ ትግራይ ዝሃደሙ ኣሽሓት ኢትዮጵያውያን ተዓቂቦምሉ ዝርከብ ሓምዳይትን ከባቢኡን ኣብዚ እዋን እዚ ውግእን ወረውግእን ይስማዕ ምስ ምህላው ትካላት ግብረሰናይ ንድሕነተን ክብላ ክወፃ ሰበስልጣን ሱዳን ከም ዝተማሕፀኑ እዩ እቲ ሓበሬታ ዘመልክት ኣብዚ ዝሓለፈ ሰሙን ካብቲ ኩናት ዝሃደሙ 10 ኢትዮጵያውያን ከም ዝተቐበለት እትግለጽ ዘላ ሱዳን ሰራዊታ ኣብቲ ምስ ኢትዮጵያ ዘዋስና ከባቢታት ኣብ ተጠንቀቕ ክጸንሕ ምእዛዛውን ክስማዕ ቀኒዩ ኣብ ኢትዮጵያ ከባቢ ምብራቕ ወለጋ ዝርከብ ፋብሪካ ሽኮር ኦርጂ ዲዴሳ መንነቶም ካብ ዘይተነጸረ ዕጡቓት መጥቃዕቲ ከም ዝወረዶ ንኮርፖሬሽን ምህርቲ ሽኮር ተሃገር ምጥቃስ መርበባት ዜና ተሃገር ሓቢረን እቲ ካብ ኣዲስ ኣበባ ስታት 400 ኪሎ ሜትር ንምዕራብ ርሒቑ ዝርከብ ፋብሪካ ናብ ናይ ብሕቲ ንምስጋሩ መንግስቲ ናይ ጨረታ ምልክታ ካብ ዘውፅኣሎም 8 ዓበይቲ ትካላት መፍረ ሽኮር እዩ እንተኾነ ዛጊት መንነቶም ዘይተነጸሩ ዕጡቓት ኣብ ዝሓለፈ ሰሙን ናብቲ ፋብሪካ ብምእታው መካይንን ካልእ ንብረትን ብምቅጻል ከም ዝተሰወርዮም ኣካያት ትካል ኣመልኪቶም ኣብቲ ፋብሪካ ዝወረደ ዕንወት ብዝርዝር ኣይተገልጸን ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣብ ብዙሕ ከባቢታት ወለጋ ዕጡቓት ኦነግ ሸኔ ብብዝሒ ይንቀሳቐሱ ምስ ምዃኖም ነቲ ስርሒት ፈጺሞሞ ክኾኑ ከም ዝኽእሉ ግምታት ኣሎ ኣብ 2015 ናብ ስራሕ ዝኣተወን ኣብ 16,000 ሄክታር ዝተደኮነን ፋብሪካ ሽኮር ኦርጂ ዲዴሳ ኣብ ዓመት ኣስታት 100,000 ቶን ሽኮር ናይ ምፍራይ ዓቕሚ ከም ዝነበሮ ጸብጻብ ዘሪፖርተር ካብ ኣዲስ ኣበባ ይሕበር ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኤርትራ ሰብኣዊ መሰላት ዝገሃሰላ ኣሰንባዲት ወይ ናይ ራዕዲ ገዛያ ክብል ፈጻሚ ጉዳያት ኤምባሲ ኣሜሪካ ኣብ ኤርትራ ዝነበረ ስቴቨን ወርከር ገሊጹ እቲ ኣሜሪካዊ ዲፕሎማሰኛ ኣብዚ ኣትላንቲክ ኣብ ዘስፈሮ ዓንቀጽ መጀመርያ ኣብ 2019 ናብ ኤርትራ ተመዲቡ ኣብ ዝመጻሉ ሓድጊ መግዛእቲ ጣልያን ብዝኾነ ስነ ህንጻ ከተማ ኣስመራን ኩነታት ኣይራን ከም ዝተመሰጠ ብምጥቃስ ድሒሩ ነቲ ሃገር ምስ ፈለጣ ግና እተሰንብድ ምዃናዩ ኣረዲኡ ንሱ ንኤርትራ ተቃውሞ ዘይፍቀዳ ናጽነት ፕረስ ዘይብላ ዜጋታት ናይ ግዜ ገደብ ኣብ ዘይብሉ ሃገራዊ ኣገልግሎት ዝቕረኑላ ኣብ ዘይመረጽዎ ክሰርሑ ዝግደዱ ምርጫ ዝበሃል ርያ ዘይትፈልጥ ባሃውሪ ምእሳር ንቡር ዝኾነላ ዜጋታት ብፍርሒ ሽቕሮላ ሃገር እያ ክብል ጠቒስዋ ብሓደ ሰልፊ ዝምራሕ ሕሉፍ ምልካዊ ስርዓት ሕጂውን ምሳናሎ ብዝብል ኣርእስቲ ዝቐረበ እቲ ጽሑፍ ናይቲ ዲፕሎማሰኛ ኤርትራ ምስ ሩስያ ዘነይት ዝምድናን ረብሓን ዘይብላ ክነሳ ስለምንታይ ንወራር ሩስያ ኣብ ልዕሊ ዩክሬን ደጊፉ ብዝብል ሕቶዩ ተበጊሱ ናይ ሓደ ሰልፊ ሕሉፍ ምልካዊ ስርዓት ብባህሪኡ ኣዕናዊ ዝኾነን ምቅራቡን ዘይልውጦን ምዃኑ ድማ ኣስሚሩሎ ኣብ ርእሲ እዚ ኤርትራ ንኩሉ ነገር ክዕብልልን ክብሕትን ክቆጻጸርን ዝደሊ ንወጻእ ክገሹ ዝደልዩ ዜጋታቱ ብመውፅእ ቪዛ ዝገትእ ኣብ ውሽጢ ሃገሮም ካብ ናብን ክዛወሩን መንቀሳቐሲ ዝሓትት ስርዓት ዘመሓድራ ሃገር ምዃና እቲ ኣሜሪካዊ ዲፕሎማሰኛ ኣብ ጽሑፉ ኣገንዚቡ ብተወሳኺ ኤርትራ ብቁጠባዊ ድሕረት እትሳቐደኻ ሃገር ጥራይ ምዃና ከይኣክል ዜጋታት ካብ $330 ወይ 15,000 ናቕፋን ላዕሊ ገንዘብ ከውፁ ዘይፍቀደሎም ገንዘብ ተውፃሉ ዘመናዊ ናይ ባንክ ሳናዱቕ ማሽን ወይ ATM ዘይብላ ብኢንተርነት ዝግበር መስርሕ ባንክ እውን ገና ዘይኣተዋ ምዃኑ ካልእ ዘተሓሳስብ ነጥቢ ኣስዒቡ ኣብ ሕርሻን ካልእ ጽላታትን እውን ተመሳሳሊ ምዃኑ ዘገንዘበ ስቲቭ ወከር ንሱ ይኹን ካልኦት ናብ ኤርትራ ዝተመደቡ ኣምባሳደራትን ዲፕሎማሰኛታትን ሒዞሞ ዝመፁ መደባት ዲፕሎማስን ካልእ ናይ ምትሕጋዝ መደባትን ተስፋ ቆሪጾም ከም ዝምለሱ ብኣብነት ኣረዲኡ ንሱ ኣብ መደምደምታ ምስ ሕሉፍ ምልካዊ ስርዓት ዝካየድ ዝኾነ ዓይነት ጽምዶ ፍረ ዘይህልዎ ምዃኑን ንዝተወፅዐ ህዝቢ ዘሕልፎ ዘሎ ስቃይ ኣፍልጦ ምሃብን እንተተኻኢሉ ምሕጋዙን ከምዚኦም ዝኣመሰሉ ስርዓታት ፊተፊት ምግጣሞምን ኣብ ዝብሉ ነጥብታት ሰፊሕ ውልቃዊ ትንታነታቱ ሂቦ ካብ 2019 ኣትሒዙ ፈጻሚ ጉዳያት ኤምባሲ ኣሜሪካ ኣብ ኤርትራ ዝነበረ ዲፕሎማሰኛ ስቲቭ ወከር ኣብ ዝሓለፈ ወርሒ ተልእኹኡ ካብ ዝፍጽም ኣሜሪካ ዛጊት መተካእትኡ ኣይመዘዘትን ኣብ ኢትዮጵያ ብሓፈሻ ኣብ ሰሜናዊ ክፋል ክልላት ትግራይ ኣምሓራን ዓፈርን ዝካየድ ዘሎ ኩናት ድማ ብፍላይ ነቲ ሃገርና ሙሉእ ውድቀት ከየምርሓ ተሰጊኡሉ ብዘሎ እዋን ልዕሊ 30 ዝኾና ሲቪካውያን ማሕበራት ኣብ ኣዲስ ኣበባ ዝመደብኦ ጋዜጣዊ ዋዕላ ጻውዒት ንሰላም ተኸልኪሉ እቲ ብ5 መስከረም ክካየድ ተወጢኑ ዝነበረ ጋዜጣዊ ዋዕላ ብመንግስቲ ኢትዮጵያ ዝተኸልከለሉ ጸጥታዊ ስጋት ዝብል ምኽንያት ከም ዝተዋህቦ ዝተፈላለየ መርበባት ዜና ተሃገር ሓቢረን መንግስትን ህዝባዊ ወያነ ሓርነት ትግራይን ናብ ዝርርብ ንሰላም ተቃሪቦም ኣብ ዝተባህለሉ ቅድሚ 2 ቀነ ዳግማይ ዝተወልዐ ኩናት ሰሜን ኢትዮጵያ ዛጊት ብክልቲኦም ወገናት ከቢድ ክሳራታት ኣስዒቡ ከም ዘሎ እዩ ዝግለጽ
ውጽኢት ናይቲ ዝካየድ ዘሎ ኩናት ይኹን ዝርዝር ናይቲ ኣብ ሰብን ንብረትን በፂሕ ዘሎ ሞትን ዕንወትን ካብ ክልቲኦም ወገናት ወግዓዊ መግለጺ ኣይተዋህበሉን። ኣብ ርእሲ እዚ ሰራዊት ኤርትራውን ንሰራዊት መንግስቲ ኢትዮጵያ ንምሕጋዝ ብሰሜናውን ምዕራባውን ሸነኻት ትግራይ መጥቃዕቲ ከም ዝኸፈተ እዩ ዝግለጽ። ኣህጉራዊ ማሕበረሰብ መንግስትን ህወሓትን ብህፁፅ ኩናት ደው ብምባል ናብቲ ንኽጅመር ተስፋ ሂቡ ዝነበረ ዘተ ክምለሱ ዘቕርቦ ዘሎ ጻውዒት እውን እወታዊ ምላሽ ኣይረኸበን። ኣብ ሓያሎ ከባቢታት ሶማል መጥቃዕትታቱ ኣሒሉ ዝርከብ አልሸባብ ኣብ ማእከላይ ዞባ ከባቢ ሒራን ኣብ ዘካየዶ መጥቃዕቲ ብውሕዱ 18 ሰባት ከም ዝተቐትሉ ኣገልግሎት ዜና ሃገር ኣፍሊጡ። እቲ ኣብ ሳልስቲ ዝተፈጸመ መጥቃዕቲ ኣብ በለት ወይን ሓውሲ ከተማ መሓስ ናብ ዝርከብ ህዝቢ ረድኤት ንምብጻሕ ይጓዓዝ ንዝነበረ ቃፍላይ ዕላማ ዝገበረ ምዃኑ ዝሓበረ እቲ ኣገልግሎት ዜና ሓያሎ ዓበይቲ መካይን ከም ዝተቓጸላ ኣመልኪቶም። መብዛሕትኦም እቶም ዝተቐትሉ ሰራሕተኛታት ተን መካይን ምዃኖም እቲ ሓበሬታ ብተወሳኺ ኣተሓሳሲቡ። አልሸባብ ኣብ ማእከላይን ምስ ኢትዮጵያ ኣብ ዘዋስን ዞባታት ሶማልን ተደጋጋሚ መጥቃዕትታት ኣብ ምክያድ እዩ ዝርከብ። ኢትዮጵያ ኣብ ዶባት ካብ አልሸባብ ንዝገጥማ ዘሎ ብድሆታት ንምምካት ኣሳት 2000 ሰራዊት ናብ ሶማል ክትዋፍር እንከላ ኣሜሪካ ብወገና ንሰራዊት ሶማል ንምሕጋዝ በብእዋኑ ናይ ነፈርትን ድሮናትን ደብዳብ ተካይዳ። መንግስቲ ሶማል ካብ አልሸባብ ሓያሎ ጸጥታዊ ስጋት ገጢሞዎ እናሃለወ ዓቕሚ ሰራዊት ንምሕያል ካብ 2019 ኣትሒዞም ኣብ ኤርትራ ኣብ ታዕሊም ጸኒሖም ዝተባህሉ ወተሃደራት ሶማል ናብ ዓዶም ክመልሶም ዘይከኣለሉ ምክንያት ኣዛራቢ ኮይኑ ይቕጽል ኣሎ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሓሙስ ፍጻሜታት ኣብ ሃገራት ኤሮጳን ኣሜሪካን ክካየድ ዝተወጠነ ፌስቲቫላት ተግደፍ ካብ መንእሰያት ሓያል ተቃውሞ ገጢምዎ መብዛሕትኡ ኣብ ዝፈሽለሉ ዘሎ ፍጻሜታት ሰበስልጣን መንግስትን ኤምባሲታትን ኤርትራ ዘለፋ ዝተሓወሶ መግለጺታት የውፅኡ ኣለዉ። ኣብ ሽወደን፣ ሆላንድ፣ ጀርመን፣ ዴንማርክ፣ ኖርዌይ፣ ብሪጣንያን ካልኦት ሃገራትን ዝርከቡ መንእሰያት ነቲ ብብርጌድ ናሓመዱ ዝተሰሚየ ውዳበ ኣንጻር ፌስቲቫላት ተግደፍ ዘካይድዎ ምንቅስቓስ ብደለይቲ ፍትሒ ከም ዕውት ቃልሲ ኣንጻር ፕሮፓጋንዳ ምልካዊ ስርዓት ክርአ እንከሎ ሰበስልጣንን ኤምባሲታትን መንግስቲ ኤርትራ ድማ ናይ በጋሚንዶ ስራሕ ክብሉ እዮም ጠቒሶም። ኤምባሲ ኤርትራ ብዓባይ ብሪጣንያ ብ6 መስከረም ኣብ ዘርግሖ ወግዓዊ መግለጺ ብሰንበት 4 መስከረም ኣብ ቀጽሪ ኤምባሲ ዝተሓስበ መደብ ዝኽሪ መበል 61 ዓመት ምጅማር ብረታዊ ቃልሲ ከራሩን ካልእ መሳርሒታትን ዝዓጠቑ በጋሚንዶታት ከሰናኽሉና ፈቲኖም ክብል ወቒሱ። እቲ ኤምባሲ መግለጺኡ ብተወሳኺ እቶም ነቲ መደብ ከሰናኽሉ ዝፈተኑ ጸላእቲ ኤርትራን ኩሉ ናይ ኤርትራን ዝኾኑ ተስፋ ዝቖረጹ ዘይ ኤርትራውያን እዮም ክሳብ ምባል በጺሑ። ኣብ ዝተፈላለየ ሃገራት ኣብ ስደት ዝነብሩ ኤርትራውያን መንእሰያት በብእዋኑ ከም ይኣክል ዝኣመሰለ ዝተፈላለየ ውዳቤታት ብምክያድ ኣንጻር ፕሮፓጋንዳታት ተግደፍ ክቃወሙ ምጽንሖም ዝፍለጥ እዩ። ጎነዝ ዝተሓወሶ ተቃውሞ ኣንጻር ፌስቲቫላትን ኣኼባታትን ደገፍቲ ህግደፍን ከካይዱ ግና ብዕብየቱ እዚ ናይ ሎሚ ዓመት ናይ መጀመርያ እዩ። ኣብ ሶማል ግዳያት ደርቂ ብዝዕቆብሉ ማእከላት ክእለዩ ዝጽንሑ ኣሳብ 700 ቆልዑ ብሰንኪ ዓጸቦ ከም ዝሞቱ ሕቡራት ሃገራት ኣፍሊጡ። ማዕከን ቆልዑ ሕቡራት ሃገራት ዩኒሴፍ ብ6 መስከረም ኣብ ዘውፅኦ መግለጺ ካብ ጥሪ ክሳብ ሓምለብ ዝነበረ 7 ወርሕ ኣብ ዝተፈላለየ መእለይ ማእከላት ሞት 730 ቆልዑ ከም ዝመዝገበ ብምምልካት ብሰንኪ ዓጸቦ ብደረጃ ሃገር ናይ ዝሞቱ ብዝሕ ግና ካብዚ ክዛይድ ከም ዝኽእል ተሓሳሲቡ። ማይን መግብን ንምምዕራር ህዝቢ ካብ ቦታ ናብ ቦታ ክስደድ ምርኣይ ንቡር ኮይኑ ምህላው ዝጠቐሱ ሰበስልጣንቲ ሃገር ብምትሕብባር ሕቡራት ሃገራትን ካልኦት መሻርክትን ዝቆማ ማእከላት መዕቆቢ ግዳያት ድርቂ ካብ ዓቕመን ንላዕሊ ከም ዘእንግዳ ኣመልኪቶም። ኣብ ከባቢ ሞቃዲሾ ንዝርከባ 9 ማእከላት እተመሓደር ፋዱማ ዋርሳማ ንማዕከናት ዜና ብዝሃበቶ ሓበሬታ ኣብ 3 ዋርሕ ብዓጸቦ ዝተሰነፉ 115 ቆልዑን ኣረጋውያንን ከም ዝኸበሩ ገሊጻ። ሶማል ኣብዚ 40 ዓመታት ዝኸፍአ ምዃኑ ዝተገልጸ ደርቂ ኣንጸላሊዋ ኣስታት ፍርቂ ካብቲ ልዕሊ 15 ሚልዮን ዝግመት ብዝሒ ህዝባ ተጸባይ ህጹጽ ረድኤት ኮይኑ ከም ዘሎ ኣህጉራውያን ትካላት የገንዝባ። እታ ሃገር ጎኒ ጎኒ ትገጢምዋ ዘሎ ባህርያዊ ደርቂ ዘይርጉእ ፖለቲካዊ ኩነታትን መስፋሕፋሕ መጥቃዕትታት ኣሸባብን እውን ተወሳኺ ሰብኣዊ ቅልውላው ፈጢሩ ይርከብ።
ፕሬዚደንት ሶማሊ ሓሰን ሼክ ማሕሙድ ብዛዕባ ህሉ ኩነታት ሃገሩን ዘድልያ ሓገዛትን ብዝምልከት ምስ ፕሬዚደንት ኣሜሪካ ጆ ባይደን ንምምይያጥ ኣብዚ ወርሒ እዚ ናብ ዋሽንግተን ከምርሕ ምዃኑ ዲፕሎማስያውያን ምንጭታት ኣሚቶም ኣብ ሶማል ንዘሎ ሰብኣዊ ቅልውላውን ህፁፅ ሓገዝን ንምብርካት መሻርክቲ ሃገራት ኣሳት 1.6 ቢልዮን ዶላር ክልግሳ ሕቡራት ሃገራት ይምዕፀን ግብፂ ኣብ ወርሒ ሕዳር ኣብ ኣልጀርያ ክካየድ ተመዲቡ ዘሎ ዋዕላ ሃገራት ዓረብ ናብ ካልእ እዋን ክሰጋገር ትደፍኣሉ ከም ዘላ መርበባት ዜና ዞባ ቃሊሕን ኣብ 2020 ከምኡውን ኣብ 2021 ብሰንኪ ስግኣት ለበዳ ኮሮና ቫይረስ ዘይተኻየደ ዋዕላ ማሕበር ሃገራት ዓረብ ንምትእንጋድ ትሰርሕ ከም ዘላ ዘረጋገፀት ኣልጀርያ ብወገና ብዛዕባ ናይ ግብፂ መርገፂ ንምንፃር ብሚኒስተር ጉዳያት ወፃኢ ዝምራሕ ላዕለዋይ ወኪላ ናብ ካይሮ ልኢኻላ ሚኒስተር ራምታን ራመላ ብ6 መስከረም ምስ ፕሬዚደንት ግብፂ ዓብደልፋታሕ አልሲሲ ኣብ ቤተ መንግስቲ ሸርም አልሼክ ኣብ ዝተራኸበሉ ካብ ፕሬዚደንት ኣልጀርያ ዝተላእከ ደብዳቤ ብፅሒዩ ፕሬዚደንት ኣልጀርያ ዓብደልማጂድ ጠብዑን ኣብ ደብዳቤኡ እቲ ግብፃዊ መዘነው ኣብቲ ኣብ ኣልጀርያ ዝካየዱ ዋዕላ ሃገራት ዓረብ ክሳተፍ ወግዓዊ ዕድመ ከም ዘቕረበሉ እተን መርበባት ሓቢረን ፕሬዚደንት ግብፂ ብወገኑ ኣብ ኣልጀርያ ንዝካየዱ ዋዕላ ሃገራት ዓረብ ዘለዎ ደገፍ ብምግላጽ ክሳተፍ ምዃኑ ንሚኒስተር ራምታን ከም ዘኣንፈተሉ ጠቒሰን ግብፂ ምስ ኣልጀርያ ዝምድናኣ ንምምሕያሽ ክትሰርሕ ድሌት ከም ዘለዋ ክትገለጽ እኳ እንተጽንሐት ብ28 ናሓሰ ኣብ ኣልጀርያ ዑደት ዘካየደ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ዝተገብረሉ ቀባብላን ግና ከም ዘይሕጎሳ ክስማዕ ቅኒ እዩ ቀዳማይ ሚኒስተር ኣብይ ኣሕመድ ኣብ ናይ ኣልጀርያ ዑደቱ ምስ ፕሬዚደንት ኣልጀርያ ብዛዕባ ህሉ ኩነታት ኢትዮጵያን ዞባ ቀርኒ ኣፍሪቃን ምሕያል ዝምድና ምስ ኢትዮጵያ ከምኡውን ኣብ ጉዳይቲ ምስ ግብፂ ዘሳሕባ ዘሎ ምህናፅ ዲጋ ተሃድሶን እዩ ተመያይጡ ሃገራት ዓረብ ኣብ ኣጠቓቕማ ናይል ንመርገፂኣ ክድግፋ ግብፂ ዲፕሎማስያዊ እምነት ኣሕዲራትለን ከም ዘላ እዩ ዝግለጽ እንተኾነ ኣልጀርያ ንቀዳማይ ሚኒስተር ኢትዮጵያ ዝገበረትሉ ቀባብላ ኣብ ግብፂ ኣሉታዊ ስምዒት ከም ዝፈጠረን ከም ግብረ መልሲ ድማ ኣብ ኣልጀርስ ክካየድ ንዝተመደበ ዋዕላ ሃገራት ዓረብ ክናዋሕ ዲፕሎማስያዊ መሰናኽል ትፈጥር ከም ዘላ ተንተንቲ የረድኡ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ብትካል ግብረ ሰናይ ንጉስ ሰልማን ዝምራሕ ተበግሶ ኑር ስዑድ ዓረብ ኣብ ኤርትራ ሰፊሕ ናይ ሕክምና ዓይኒ መደባት ምክያዱ ገሊጹ እቲ ትካል ኣብ ዘውፅኦ መግለጺ ካብ 19 ክሳብ 26 ናሓሴ ኣብ ኤርትራ ብጸንሓሉ ን4800 ናይ ዓይኒ ጸገም ዘለዎም ኤርትራውያን ሕክምናዊ ምርመራ ከም ዝገበረሎም ሓቢሩ ካብኣቶም ን181 ሰባት ዕውት መጥባሕቲ ዓይኒ ከም ዘካየደሎም ኣፍሊጡ እቲ ኣብ ኤርትራ ዝተኻየደ ተበግሶ ኣካል ናይቲ ትካል ግብረ ሰናይ ንጉስ ሰልማን ኣብ ድኻታት ሃገራት ዝገብሮ ዝተፈላለየ ናይ ሓገዝ መደባት ምዃኑ እቲ መግለጺ ብተወሳኺ ኣነጺሩ ኣብ ኢትዮጵያ ክልል ኦሮሞ ኣብ ዝሓለፈ ሰሙን ልዕሊ 68 ሰባት ብዕጡቓት ከም ዝተቐትሉ ኮሚሽን ሰብኣዊ መሰላት ሃገር ኣረጋጊጹ ልዕሊ 70 ሰባት እውን ብከቢድን ፎኪስን ቆሲሎም ሓያሎ ኣባይቲ ክቃጸልን ከሎ ብርክት ዝበላ ከብትን ጤለበጊዕን እውን ተዘሚተን እቶም ኣብ ወለጋ ዞባ ሆራ ጉድሩ ዝተቐትሉ ሰባት ብምልኦም ተወላዶ ኦሮሞ ምዃኖም ዘመልከተ እቲ ኮሚሽን ብዕጡቓት ኣምሓራ ምቕታሎም ግና ከረጋግጽ ከም ዘይከኣለ ብ5 መስከረም ኣብ ዘውፅኦ መግለጺ ሓቢሩ መግለጺ እቲ ኮሚሽን ብተወሳኺ እቲ ንኽልተ መዓልታት ዝተኻየደ መጥቃዕቲ ኣብ 9 ከባቢታት ናይቲ ዞባ ንዝነብሩ ተወላዶ ኦሮሞ ዕላማ ዝገበረ ምዃኑ ኣገንዚቡ ዝተፈላለዩ ኢትዮጵያውያን ኣብ ማሕበራዊ ሚድያ ብዝርግሕዎ ዘለው ርእይቶ እቲ መጥቃዕቲ ብዕጡቓት ኣምሓራ ከም ዝተፈጸመ ይወቕሱ ዕጡቓት ኦሮሞ ብወገኖም ኣብ ልዕሊ ተወላዶ ኣምሓራ ሕነናይ ምፍዳይ ስጉምቲ ክወስዱ ከም ዝኽእሉ መጠንቀቕታታት ይቐርብ ኣሎ ኣብ ዝሓለፈ 2 ዓመታት ኣብ ክልል ትግራይ ኣብ ዝካየድ ዘሎ ኩናት ተጸሚዱ ዝርከብ መንግስቲ ኢትዮጵያ ኣብ ካልእ ክልላት በብእዋኑ ንዝጓሃር ዘሎ ናይ ብሔር ግጭታት ክገትእን ድሕነት ዜጋታቱ ከውሕስን ዘይምኽኣሉ ዝተፈላለዩ ሲቪካውያን ማሕበራትን ፖለቲካውን ውድባትን ይነቕፉ ሰራሕተኛታት በዓል መዚ ኤሌክትሪክ ሱዳን ወሰኽ ደሞዝ ብምጥላብ ናይ 2 መዓልታት ስራሕ ደው ናይ ምባል ኣድማ ኣካይዶም እቲ ኣድማ ኣብ ዞባታት ካርቱም ቀይሕ ባሕሪ ሰሜንን ደቡብን ኮርዶፋን ከምኡ ድማ ኣብ ሰሜናዊ ዞባ ምክያዱ ሬድዮ ዳባንጋ ኣረጋጊጻ እቲ ካብ ሰሉስ 6 ክሳብ ትማሊ 5 መስከረም ዝተኻየደ ኣድማ
نزبزح كفال سودان كاب أجلجلوت إلكتريك كحر من كله أب عبيتي كتمات الدمى زيت فرارق أجلجلوت من بارو تملكيتو أقدموا أب كتر بيت صحفت منستر ساعة إلكتريكن كوف بمبال جمره تقامو سراحتنيا تتكل زيت أتولو مبصعة وسقدموز بزغلطفه جبراو كخون تصويعو انتقونت منستري زعقب ملسي كبوم سلازي كالي سراح دو ناي مبال أدما كقصل وسينوم اتوسخ دموز ابزحت صره غيزي ግብራዊ ክኸውን ከም ዝኽእል መረጋገፂ ተዘይተዋሂቦም ኣድማ ክቕጽሉ ምዃኖም ወደብቱ ኣጠንቂቖም ቁጠባዊ ቅልውላው ብሰንኪ ዝፈጠሮ ዋሕደ ነዳዲ ከንቆልቁል ጸንሐ ኣገልግሎት ኤሌክትሪክ ሱዳን ኣድማ ሰራሕተኛታት ተደሚሮ ናብ ዝባእሰ ደረጃ ክወርድ ምዃኑ ንዝተፈላለዩ ወሃብቲ ርእይቶ ብምውካስ እታ ሬድዮ ገሊጻ ሬድዮ ኤረና